ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ናብ ናይ ሎሚ እዋናውን ዕምቆት ዘለዎ ዜና ብደሓን መጻኹም። ሎሚ ሰሉስ 14 ሚያዝያ 2026፣ እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ድሕሪ እቲ ኣብ ፓኪስታን ዝፈሸለ ናይ ሰላም ዘተ ናብ ኣዝዩ ዝተሓላለኸ ፖለቲካውን ቁጠባውን ቅልውላው ተሰጋጊሩ ይርከብ። እቲ ብፕሬዝደንት ዶናልድ ትራምፕ ዝተኣወጀ ወተሃደራዊ ምርጋጥ ኣብ ዓለማዊ መጓዓዝያ ከቢድ ስግኣት እናፈጠረ ኣብ ዝመጸሉ ዘሎ እዋን፣ ሓደ ካብቶም ዝዓበዩ መሓዙት ኣሜሪካ ዝኾነ መንግስቲ ስዑዲ ዓረብ ነዚ ምርጋጥ ብትሪ ብምቅዋም ኣብ ልዕሊ ዋይት ሃውስ ቀጥታዊ ጸቕጢ ይገብር ኣሎ። ብተወሳኺ ቻይና ነቲ ውሳነ ኣሜሪካ ብትሪ ክትኩንኖ እንከላ፣ ሩስያ ድማ በዚ ኲናት ኣዝያ ተጠቃሚት ኮይና ቁጠባኣ ተደልድል ኣላ። ኣብ ዋሽንግተን ድማ ኣብ መንጎ እስራኤልን ሊባኖስን ብመንጎኝነት ኣሜሪካ ዘተ ይካየድ ኣሎ። ነዚኦምን ካልኦት ሓደስቲ ዜናታትን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ጋዜጠኛ ዳናይት ገብረህይወት እየ። ኣብቲ ማእከል ናይዚ ኩሉ ፖለቲካዊ ቅልውላው ኮይኑ ዘሎ ጉዳይ ኒውክሌራዊ መደብ ኢራን ሓድሽ ምዕባለ ተፈጢሩ ኣሎ። መንግስቲ ኣሜሪካ ነቲ ኢራን ንኒውክሌራዊ ንጥፈታታ ን5 ዓመታት ደው ንምባል ዘቕረበቶ እማመ ብወግዒ ነጺግዎ ኣሎ። ሰበ ስልጣን ጣህራንን ዋሽንግተንን ከም ዝሓበርዎ፣ ኣሜሪካ ነዚ ናይ 5 ዓመት እማመ ብምንጻግ፣ ኢራን ኒውክሌራዊ ንጥፈታታ እንተወሓደ ን20 ዓመታት ከተቋርጾ ከም ዘለዋ ብትሪ ሓቲታ። እዚ ናይ ኢራን እማመ ሓደ ካብቶም ኣብቲ ኣብ ፓኪስታን ዝተኻየደን ኣብ መወዳእታ ሰሙን ዝፈረሰን ዘተ ሰላም ክልቲኦም ወገናት ዝቐረቡ ሓያሎ ሓሳባት እኳ እንተነበረ፣ ዋላ እኳ ሓደ ካብኦም ተቐባልነት ኣይረኸበን። እዚ ቀዳማይ ዙርያ ዘተ ንነዊሕ ግዜ ዘጸንሕ ስምምዕ ብዘይምምጻእ እኳ እንተፈሸለ፣ ሰበ ስልጣናት ግና ካልኣይ ዙርያ ናይ ላዕለዎት ሰበ ስልጣን ዘተ ክካየድ ዝኽእለሉ ዕድል ከም ዘሎ ንጋዜጣ ኒውዮርክ ታይምስ ሓቢሮም። ነቲ ኣብ ኢስላማባድ ዝነበረ ልኡኽ ኣሜሪካ ዝመርሐ ምክትል ፕሬዝደንት ጄዲ ቫንስ፣ ኒኩለራዊ ትምኒታት ኢራን ንፕሬዝደንት ዶናልድ ትራምፕ ቀይሕ መስመር ምዃኑ ኣብ መግለጺኡ ኣነጺሩ ኣሎ። ቫንስ ምስ ፎክስ ኒውስ ኣብ ዝገበሮ ቃለ መሕትት፣ ቀያሕቲ መስመራትና እንታይ ምዃኖም ኣዝዩ ብንጹር ኣቐሚጥናዮ ኣለና ድሕሪ ምባል፣ ፕሬዝደንት ኣሜሪካ ፍጹም ተዓጻጻፍነት ዘይብሎም ክልተ ነገራት ከም ዘለዉ ኣስሚሩ ኣሎ። እዞም ዝኾነ ስምምዕ ዘፍርሱ ነጥብታት ድማ፣ ኣሜሪካ ኣብ ልዕሊ ዝተዋሃደ ዩራኒየም ኢራን ቁጽጽር ክህልዋን፣ ኢራን ኒውክሌራዊ ኣጽዋር ከም ዘይተማዕብል ዘረጋግጽ ናይ መርመራ ሜላ ክህሉ ዝብሉ እዮም። ብኣንጻሩ፣ ፕሬዝደንት ኢራን ማሱድ ፐዘሽኪያን ነዚ ናይ ኣሜሪካ ጸቕጢ ብጽኑዕ ነቒፍዎ ኣሎ። እቲ ፕሬዝደንት ምስ ፕሬዝደንት ፈረንሳ ኤማኑዌል ማክሮን ኣብ ዝገበሮ ርክብ፣ ወተሃደራዊ ስጉምቲ ነቲ ኣሜሪካ ባዕላ ዝፈጠረቶ ጸገማት ዝበኣሰ ከም ዝገብሮ መጠንቀቕታ ሂቡ ኣሎ። ማዕከናት ዜና ኢራን ከም ዝጸብጸብኦ፣ ኢራን ዘተ ሰላም ንምቕጻል ድልውቲ ምዃናን ዲፕሎማሲ ንጸገማት ንምፍታሕ እትወስዶ መንገዲ ምዃኑ ፐዘሽኪያን ኣረጋጊጹ። ፐዘሽኪያን ንማክሮን ከም ዝሓበሮ፣ ምፍርራሕ፣ ጸቕጥን ወተሃደራዊ ስጉምትን ሓገዝቲ ዘይኮኑ ምዃኖምን፣ ኤውሮጳ ድማ ኣሜሪካ ንኣህጉራዊ ሕግታት ክትክተል ከተባብዓ ከም ዘለዎ ሓቲቱ። ኣብዚ ሕጂ እዋን ነቲ ዝዓበየን ኣዝዩ ስትራተጂካውን ምዕባለ ግና፣ እቲ መንግስቲ ስዑዲ ዓረብ ኣብ ልዕሊ ኣሜሪካ ዝወሰዶ ተሪር ፖለቲካዊ መርገጺ እዩ። ስዑዲ ዓረብ፣ ኣሜሪካ ነቲ ኣብ ጸቢብ ባሕሪ ሆርሙዝ ኣብ ልዕሊ ወደባት ኢራን ዘንበረቶ ምርጋጥ ደው ከተብሎን ናብ ዲፕሎማሲ ክትምለስን ብቐጥታ ንዋይት ሃውስ ጸቕጢ ትገብር ኣላ። እዚ ብስዑዲ ዓረብ ዝተወስደ ስጉምቲ ንኣህጉራዊ ረብሓ ንምክልኻል ዝዓለመ እዩ። ሰበ ስልጣን ሃገራት ጋልፍ ንጋዜጣ ዎል ስትሪት ጆርናል ከም ዝሓበርዎ፣ ሪያድ እዚ ዶናልድ ትራምፕ ኣብ ልዕሊ ጣህራን ጸብለልትነት ንምርካብ ዝገብሮ ዘሎ ጻዕሪ፣ ንስርዓት ኢራን ሕነ ንምፍዳይን ካልኦት ኣገደስቲ ናይ መጓዓዝያ መስመራት ንኽዓጹ ክደፍኦ ይኽእል እዩ ዝብል ሓያል ፍርሒ ኣለዋ ኢሎም። እቲ ናይ ስዑዲ ዓረብ ዝዓበየ ስግኣት እቲ ኣብ ልዕሊ ጸቢብ ባሕሪ ባብኤል መንደብ ዘንጠልጥል ዘሎ ሓደጋ እዩ። እዚ ጸቢብ ባሕሪ ኣብ ቀይሕ ባሕሪ ዝርከብ ኣዝዩ ጸቢብ መሕለፊ፣ ንስዑዲ ዓረብ ድማ ወሳኒ ናይ ነዳዲ መተሓላለፊ ምዃኑ ይግለጽ። መንግስቲ ስዑዲ ዓረብ ከም ዝገለጾ፣ ብኢራን ዝድገፉ ሑቲ ናይ የመን ነዚ መስመር ክዓጽውዎ ይኽእሉ እዮም። ዋሽንግተን ነዚ ዕጽዋ ዝገበረቶ፣ ንኢራን ካብቲ ኣገዳሲ ዝኾነ ምንጪ ኣታዊኣ ብምቑራጽ፣ ኣብ ልዕሊ እቲ ስርዓት ጸቕጢ ንምፍጣር እኳ እንተኾነ፣ እዚ ስጉምቲ ግና ንዋጋታት ነዳዲ ሰማይ ከም ዝዓርግ ዝገብርን ኣብ ዓለማዊ ዕዳጋ ጸዓት ድማ ዝያዳ ስቓይ ዘውርድ ሓደጋ ኣለዎ። ስዑዲ ዓረብ ነቲ ናይ ድፍድፍ ነዳዲ ሰደዳ ብሻምብቆታት ነዳዲ ኣቢላ ንሃገራት ብምቑራጽ ናብ ቀይሕ ባሕሪ ብምእታው ናብቲ ቅድሚ ኲናት ዝነበሮ ደረጃ ክትመልሶ ክኢላ ነይራ እያ። ይኹን እምበር፣ ልክዕ ከምቲ ኣብ ኲናት ቃዛ ዝገበርዎ፣ ጣህራን ንሑቲ ናይ የመን ነዚ መስመር ክዓጽውዎ እንተ ደኣ ኣእሚናቶም፣ እዚ ናይ ስዑዲ ዓረብ ዕዉት መደብ ሙሉእ ብሙሉእ ኣብ ሓደጋ ክወድቕ ምዃኑ መንግስቲ ሪያድ ኣጸቢቑ ይርዳእ እዩ። ስለዚ ድማ እዩ መንግስቲ ስዑዲ ዓረብ ነዚ ዕፅዋ ብህፁፅ ደው ንምባል ንዋይት ሃውስ ጽኑዕ ጸቕጢ ዝገብር ዘሎ። እዚ ወተሃደራዊ ምርጋጥ ብዓለም ደረጃ እውን ብርቱዕ ኩነኔ ይገጥሞ ኣሎ። ሚኒስትሪ ጉዳያት ወጻኢ ቻይና ነቲ ኣሜሪካ ኣብ ልዕሊ ወደባት ኢራን ዝገበረቶ ምርጋጥ ሓደገኛን ሓላፍነት ዝጎደሎን ባህሪ ክብል ኮኒንዎ ኣሎ። እዚ ምርጋጥ ትማሊ ሶኒ ናብ ግብሪ ዝወዓለ ኮይኑ፣ ልክዕ እቲ ኣብ ፓኪስታን ዝካየድ ዝነበረ ናይ ሰላም ዘተ ብፍሽለት ድሕሪ ምዝዛሙ ኣብታ ዝስዕብ መዓልቲ እዩ ተኻይዱ። ወሃቢ ቃል ሚኒስትሪ ጉዳያት ወጻኢ ቻይና ከም ዝሓበሮ፣ እዚ ዕፅዋ ነቲ ወጥሪ ዘጋድድን ነቲ ድሮ ተኣፋፊ ኮይኑ ዘሎ ስምምዕ ተኹሲ ደው ምባል ዘፍርስ እዩ። ሚኒስትሪ ጉዳያት ወጻኢ ቻይና ኣብ ጋዜጣዊ መግለጺኡ ነዚ ስጉምቲ ብትሪ ድሕሪ ምኹናን፣ እቲ ቻይና ሓድሽ ናይ ምክልኻል ኣየር ስርዓት ናብ ኢራን ከተቕርብ ትዳሎ ኣላ ዝብል ጸብጻባት ሙሉእ ብሙሉእ ዝተፈብረኸ ምዃኑ ኣረጋጊጹ። እዚ ናይ ሓሶት ጸብጻብ እዩ። ንፕሬዚደንት ትራምፕ ቻይና ንጣህራን ወተሃደራዊ ሓገዝ እንተ ደኣ ሂባ፣ ኣብ ልዕሊ ኣቑሑ ናይ ቻይና 50% ቀረጽ ከንብር ዘፈራርሐ። ወሃቢ ቃል ሚኒስትሪ ጉዳያት ወጻኢ ቻይና ንትራምፕ ጽኑዕ ምላሽ ብምሃብ፣ ኣሜሪካ ነዚ ከም መመኽነይታ ብምጥቃም ኣብ ልዕሊ ቻይና ተወሳኺ ቀረጽ ንምንባር እንተ ደኣ ደሪቓ፣ ቻይና ብርግጽ ቆራጽ ናይ ግብረ መልሲ ስጉምቲ ክትወስድ እያ ኢሉ ኣሎ። ጋዜጠኛ ቢቢሲ ከም ዘብርሆ፣ ቻይና ብርክት ዝበለ መጠን ነዳዲኣ ካብ ኢራን ስለ እትረክብ፣ እዚ ኲናት ከብቅዕን ዓለማዊ ዕዳጋ ድማ ናብ ንቡር ርግኣት ክምለስን ረብሓ ኣለዋ ክብል ገሊጹ። ኣብቲ ባሕሪ ብግብሪ ዝኽሰት ዘሎ ኩነታት ክርኢ እንከለና፣ ሓደገኛ ምትሕንናቕ ይርአ ኣሎ። ሪች ስታሪ ዝተባህለት ኣብቲ ትሕቲ ማዕቀብ ኣሜሪካ እትርከብን ባንዴራ ቻይና ዘንበልበለትን መርከብ ንጸቢብ ባሕሪ ሆርሙዝ ቆሪጻ ሕጂ ኣብ ጥቓ ወሽመጥ ዖማን ትርከብ ኣላ። እዛ መርከብ በዚ ናይ ኣሜሪካ ዕፅዋ ደው ክትብል ድያ ኣይፋል ገና ንጹር ኣይኮነን። እዚ ምዕባለ እዚ ነተን ኣብ ወሽመጥ ተዓጽየን ዘለዋ ናይ ንግዲ መራኽብ ኩነታተን ኣዝዩ ዝሓላልኾ እዩ። እዘን መራኽብ ሕጂ ንኽሓልፋ ካብ ኣሜሪካ ጥራይ ዘይኮነስ ካብ ኢራን እውን ፍቓድ ክረኽባ የድልየን እዩ። ትማሊ ለይቲ ኤልፕስ ዝተባህለት ካልእ ናይ ቻይና መርከብ ኢራናዊ ነዳዲ ጽዒና ኣብ ወሽመጥ ዖማን ንኣስታት 6 ሰዓታት ደው ከም እትብል ተገይራ ነይራ እያ። ኣብዚ ናይ ወጥሪ ምዕራግ ሓደገኛ ሓደጋ ኣሎ። ምኽንያቱ መራኽብ ኢራን ወይ ነዳዲ ኢራን ደው እንተዘይኢሉ፣ ኢራን ነተን ኣብ ወሽመጥ ዝመጻ ካልኦት መራኽብ ኣብቲ ጸቢብ ባሕሪ ንኸይኣትዋ ደው ከተብለን ትኽእል እያ። ሃገራት ወሽመጥ ጸቢብ ባሕሪ ሆርሙዝ ኣህጉራዊ ማያት እዩ ብምባል ቀጻሊ ጻውዒት የቕርባ ኣለዋ። ይኹን እምበር ኢራን ኣብ የመን መሓዙት ሑቲ ስለ ዘለውዋ፣ እዚ ወጥሪ እንተ ደኣ ገዲዱ፣ ባብኤል መንደብ እውን ክዕጾ ዝኽእለሉ ሓደጋ ኣሎ። እዚ ማለት ድማ 12% ንኣህጉራዊ ንግዲ መጓዓዝያ፣ ብጠቕላላ ድማ ካብ ሲሶ ንላዕሊ ናይ ኣህጉራዊ መጓዓዝያ ባሕሪ ዕጹው ክኸውን ይኽእል እዩ። ብተመሳሳሊ፣ እዚ ኲናት ብዲፕሎማስያዊ መዳይ እውን ካልእ ሓድሽ መድረኽ ይኸፍት ኣሎ። ኢራን ነተን ኣብ ናይ ኣሜሪካን እስራኤልን መጥቃዕቲ ኢድ ኣለወን ዝበለተን ሓሙሽተ ሃገራት ዓረብ ካሕሳ ክኸፍልኣ ጠሊባ ኣላ። ኢራን መሬት ናይዘን ሃገራት ንኣሜሪካን እስራኤልን መጥቃዕቲ ንኽፍጽማ መሕለፊ ኮይኑ ብምግልጋሉ፣ ንኣሜሪካን እስራኤልን መጥቃዕቲ ኣተባቢዐን እየን ክትብል ብምኽሳስ ካሕሳ ሓቲታ ኣላ። ኣምባሳደር ኢራን ኣብ ውድብ ሕቡራት ሃገራት ኣሚር ስዒድ ኢራቫኒ ነዚ ብባሕሬን፣ ስዑዲ ዓረብ፣ ቀጠር፣ ሕቡራት ኢማራት ዓረብን ዮርዳኖስን ዝቐረበሎም ናይ ካሕሳ ጠለብ ብወገኑ ነጺግዎ ኣሎ። እቲ ደብዳበ ከም ዝገልጾ፣ እዘን ሃገራት ነቲ ናይ ኣሜሪካን እስራኤልን መጥቃዕቲ ቦታ ስለ ዘጣጥሓ፣ ብመሰረት ሕጊ ዓንቀጽ 51 ናይ ውድብ ሕቡራት ሃገራት ኢራን መሰል ርእሰ ምክልኻል ኣለዋ ይብል። ጣህራን ግዳይ ናይቲ መጥቃዕቲ ምዃናን ነቲ ዘለዋ ናይ ርእሰ ምክልኻል መሰል ትጥቀመሉ ምህላዋ እውን ኣረጋጊጹ ኣሎ። ብኻልእ ወገን፣ እዚ ቁጠባዊ ዕንወት ኣብ ልዕሊ መላእ ዓለም ክወርድ እንከሎ፣ ሩስያ ግና ኣዝያ ተጠቃሚት ኮይና ኣላ። ትካል ጸዓት ዓለም ከም ዝጸብጸቦ፣ ሩስያ ኣብ ልዕሊኣ ዝነበረ ማዕቀባት ብምልጋሱ፣ ብሰንኪ እቲ ኣብ ልዕሊ ኢራን ዝካየድ ዘሎ ኲናት ዝነሃረ ዋጋ ጸዓት ንምህዳእ ተባሂሉ ዝተገብረ ስጉምቲ፣ እቲ ካብ ነዳዲ እትረኽቦ ኣታዊ ኣብ ወርሒ መጋቢት ዳርጋ ብዕጽፊ ወሲኹ ኣሎ። እታ ሃገር ኣብ ዝሓለፈ ወርሒ 19 ቢልዮን ዶላር ኣታዊ ክትረክብ እንከላ፣ ሰደድ ድፍድፍ ነዳዲ ድማ ካብቲ ኣብ ወርሒ ለካቲት ዝነበረ 320,000 በርሚል ኣብ መዓልቲ ናብ 7.1 ሚልዮን በርሚል ኣብ ሓደ መዓልቲ ሓኺሩ ኣሎ። ኣሜሪካ ነቲ ሩስያ ኣብ ልዕሊ ዩክሬን ብዝገበረቶ ኲናት ኣብ ልዕሊ ሩስያዊ ነዳዲ ዘንበረቶ ቀይድታት ብምልጋስ፣ ሃገራት ነቲ ድሮ ኣብ ባሕሪ ዝነበረ ነዳዲ ክሳብ 11 ሚያዝያ ክዕድጋ ፈቒዳ ነይራ እያ። ኣብ መወዳእታ ነዚ ኩሉ ጸገማት ንምህዳእ ኣብ ዋሽንግተን ሓድሽ ዘተ ይካየድ ኣሎ። ልኡኻት እስራኤልን ሊባኖስን ብመንጎኝነት ኣሜሪካ ኣብ ዋሽንግተን ክዘራረቡ እዮም። እዚ ዝኸውን ዘሎ ፕሬዚደንት ትራምፕ ነቲ ተኣፋፊ ስምምዕ ተኹሲ ደው ምባል ኣሜሪካን ኢራንን ዘፍርሶ ዘሎ ናይ እስራኤልን ብኢራን ዝድገፍ ሆዝቡላህ ኲናት ንምህዳእ ስለ ዝደለየ እዩ። ክልቲኦም ወገናት ኲናት ደው ከብሉ ካብ ትራምፕ ጸቕጢ ይግበረሎም ኣሎ። ሆዝቡላህ ኣብ ዕለት 2 መጋቢት ናብ እስራኤል ሚሳይላት ድሕሪ ምትኳሱ፣ እስራኤል ኣብ ልዕሊ ሊባኖስ እተካይዶ ደብዳብ ኣየር ኣጋዲዳቶ እያ። እስራኤል ካብ ሽዑ ጀሚራ ናይ ኣጋር ወራር ናብ ደቡብ ሊባኖስ ብምስፋሕ ኣማኢት ኣሽሓት ሊባኖሳውያን ዓዶም ሓዲጎም ክወፁ ኣዚዛ እያ። ሚኒስትሪ ጥዕና ሊባኖስ ከም ዝገለጾ፣ መጥቃዕቲ እስራኤል ኣብ ሊባኖስ ልዕሊ 2080 ሰባት ቀቲሉሎም። ካብዚኦም 252 ደቂ ኣንስትዮን 166 ህጻናት ይርከብዎም። ሆዝቡላህ ብዝሒ ዝሞቱ ተዋጋእቲ እኳ እንተዘየነጸረ፣ ምንጭታት ንሮይተርስ ከም ዝሓበርዎ፣ ካብ 2 መጋቢት ጀሚሩ ልዕሊ 400 ተዋጋእቲ ናይ ሆዝቡላህ ሞይቶም ኣለዉ። ሮኬታት ሆዝቡላህ ድማ ናብ ዓበይቲ ከተማታት ከም ሃይፋን ቴል ኣቪቭን ብምትኳስ እስራኤላውያን ናብ መዕቆቢታት ክሃድሙ ኣገዲዱ እዩ። እስራኤል ከም ዝሓበረቶ፣ ካብ 2 መጋቢት ጀሚሩ ክልተ ሲቪላውያንን 13 ወተሃደራትን ተቐቲሎም ኣለዉ። ክቡራት ተኸታተልቲ ኤርትራ ሜድያ ኔትወርክ፣ ንሎሚ ኣብ ማእከላይ ምብራቕ ዘተኮረ ዜናና ኣብዚ ተፈጺሙ ኣሎ። ሓደስቲ ምዕባለታት ምስ ዝህልዉ ብቐጻሊ ከነቕርበልኩም ኢና። ንቻነልና ኤርትራ ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።